ፖሊዮ ዝበሃል ሕማም ምስ ኣጥቅዖ ካብ ክሳዱ ንታሕቲ ፓራላይዝ ኮይኑ ደጊሙ ህይወቱ ከም ዘይነብር ኩላቶም ዶኳትር ይነግርዎ። ካብ ሰሙን ንላዕሊ ብህይወት ከም ዘይጸንሕ ተነጊርዎ እንከሎ ግን ዓመታት ነቢሩ ንብዙሓት ትውልድታት ዘደነቐ ህይወት ይነብር። እዚ ኩሉ ግን ሰበይቱ ተዘይትነብር ኣይምተፈጠረን ነይሩ። ሎማዓንቲ ሓቀኛ ህይወት ታሪኽ ሮበን ካቬንዲሽ ሒዘልኩም መፅየ ኣለኹ። ከም ትፈትይዎ ኣይጠራጠርን። ክሳብ መወዳእታ ሰናይ ጻንሒት። ፊልምና ዝጅምር ምስ ሮበን እናፋለጠና እዩ። ሮበን ካብ ኬንያ ንእንግሊዝ ቡና እናመላለሰ ዝነግድ ነበረ ነጋዳይ እዩ። ሓደ መዓልቲ እውን ምስ መሓዙቱ ክሪኬት እናተጫወተ እንከሎ ሓንቲ ዲያና ዝተባህለት ቆንጆ ቆልዓ ይርኢ። መሓዙቱ ዲያና ካብ ሃፋትም ስድራ ዝመጸት ምዃናን ንብዙሓት ኣወዳት ሕቶ ከም ዝነጸገትን ይነግርዎ። ከምዚ ኢሉ እንከሎ ግን ሮበን ብጣዕሚ ስለ ዝፈተያ ንኽፈልጣ ብጣዕሚ ይህንጠ። ክሪኬት ክጫወቱ እንከለዉ ሮበን ትኹረቱ ክእክብ ኮነ ኣዒንቱ ካብ ዲያና ከልዕል ኣይከኣለን። እቲ ጨዋታ ምስ ተወድአ ዝነበሮ ድፍረት ኣኪቡ ንዲያና ይዛረባ እሞ ጥዑይ ሰብ ኮይኑ ስለ ዝረኣየቶ ዕድል ትህቦ። ብሓደ እውን ንገዝኦም ይምለሱ። ድሕሪ ዝተወሰኑ ሰሙናት ሮበንን ዲያናን ኣብ ሓደ ምድላው ብሓደ ንሪኦም። ብዙሕ ግዜ ብሓደ የሕልፉ ስለ ዝነበሩ ንኽፋለጡ ዕድል ረኺቦም ኣመና ተቐራሪቦም። ክልተ ዓበይቲ ኣሕዋታ ንዲያና ንሮበን ጥዑይን ለዋህን ሰብ ምዃኑ ስለ ዝፈልጡ ምንም ኣይጸልእዎን። ግን ኣብ ቀረባ ግዜ ንግዲ ስለ ዝጀመረ ንዲያና ዝኸውን ብዙሕ ነገር የብሉን። ቡና ንኽነግድ ክኬንያ ንእንግሊዝ ኩሉ ግዜ እዩ ዝመላለስ ነይሩ። ንዓኣ ዝኸውን ግዜ እውን ኣይክህልዮን። ካሊእ ይትረፍ ናይ ባዕሉ ገዛ ኮነ መሬት የብሉን። እዚ ኩሉ ኣጠንቂቖማ እንከለዉ ዋላ ግን ዲያና ንሮበን ብጣዕሚ ኣፍቂራቶ ስለ ዝነበረት ችግር ከም ዘይብሉ ትነግሮም። ድሕሪ ሓደ ዓመት ኣብ 1959 ሮበን ንዲያና ሒዝዋ ንኬንያ ይኸይድ። ክልቲኦም ተመርዕዮም ስለ ዝነበሩ ዲያና ሰብኣያ ናብ ዝኸዶ እያ ትኸይድ። ኬንያ ክኸድ እንከሎ ሮበን ንስራሕ ጥራይ ኣይኮነን፣ ንዲያና ሒዝዋ እውን እናተንቀሳቐሰ እቲ ዓዲ የርእያ ነይሩ። ሓደ መዓልቲ እውን እናተጓዓዙ እንከለዉ ዲያና ከም ዝጠነሰት ትነግሮ እሞ ሮበን ናይ መጠረሻ ይሕጎስ። ንዓለም ሪኣቶ ዘይትፈልጥ ፍሉይ ኣቦ ከም ዝኸውን እውን ቃል ይኣትየላ። ድሕሪ 7 ወርሒ ሮበንን ዲያናን ኣብ ናይ እንግሊዝ ኤምባሲ ኣብ ኬንያ ቴኒስ ንኽጫወቱ ይዕደሙ። ድሕሪ እቲ ጨዋታ ኣዕሩኽቱ ሁላ ሆፕ ንኽጫወት ይነግርዎ። ግን እናሞከረ እንከሎ ምንፋስ ይሓጽሮ እሞ ወዲቑ ውንኡ ንኽስሕት ቁሩብተይ ይተርፎ። ተሲኡ ናብ ዲያና ይኸይድ እሞ ከጨንቓ ስለ ዘይደለየ ደኺምዎ እምበር ምንም ከም ዘይኮነ ይነግራ። እቲ ለይቲ ንሱ ኣብቲ ገዛ ደቂሱ እንከሎ እቲ ናይ ምትንፋስ ኩነታቱ ብጣዕሚ ይኸብድ። ንኽምርመር ናብ ዶክተር ይኸይድ እሞ እቲ ዶክተር መርሚሩ ሕማሙ ከይፈለጦ ናይ ምትንፋስ ችግሩ ዝበለጸ ይገድድ። እቲ ዶክተር ንሮበን ክድሕን ብዙሕ በረድ ናብ ኣፍ ልቡ ይገብረሉ፣ ግን ብዙሕ ኣይሓገዞን። ቀልጢፎም ኣብ ቀረብኦም ናብ ዝነበረ ሆስፒታል ይወስድዎ እሞ ምትንፋስ ንኽሕግዞ ህጹጽ መጥባሕቲ ይገብሩሉ። እቲ ዝቕጽል ንግሆ ዲያና ሰብኣያ ክትርኢ ናብቲ ሆስፒታል ክትመጽእ እንከላ ኣብ ዓራት ደቂሱ ፓራላይዝ ኮይኑ ብዓርሱ ምትንፋስ ዘይክእል ኮይኑ ክጸንሓ እንከሎ ብጣዕሚ ትድንግጽ። እቲ ዶክተር ንሮበን ፖሊዮ ዝበሃል ከቢድ ሕማም ከም ዝሓዞ ይነግራ። እቲ ቫይረስ ኩሎም ናይ ነርቭ ሲስተማትና ኣጥቂዑ ምትንፋስ ኮነ ምንቅስቓስ ንኸይንኽእል እዩ ዝገብር። ሮበን እውን እዛ ማሽን እያ ተተንፍሶላ እምበር ተዘይንገብረሉ ኣለና ሞይቱ ምሃለየ ኢሉ ይነግራ። እቲ ዶክተር እውን ብዘሕዝን ድምጺ ሮበን ዕድመ ልክዑ ኣብቲ ሆስፒታል ክጸንሕ ምዃኑን ብታ ማሽን ጥራይ ምትንፋስ ከም ዝኽእልን ይነግራ። ዲያና እውን ብዚ ዜና እዚ ናይ መጠረሻ ትድንግጽ። እቲ ቀትሪ ንሱ ናብቶም ናይ ኤምባሲ ስድራ ቤት ትኸይድ እሞ ወዳ ክሳብ ዝወልድ ኣብኡ ክትጸንሕ ትኽእል ተኾይና ትሓቶ። ኣብ ጻንሒታ እውን ምንም ከም ዘይትርብሾምን ቆልዓ ምስ ወለደት ንእንግሊዝ ከም ትምለስን ቃል ትኣትየሎም። እቶም ስድራ ንኽትጸንሕ ይፈቕዱላ እሞ ዲያና ቆልዓኣ ብሰላም ትወልድ። ድሕሪ 2 ወርሒ ንሮበን ክትሪኦ እቲ ህጻን ሂዛቶ ንሆስፒታል ትኸይድ እሞ ሮበን ወዱ ክርኢ እንከሎ ምሉእ ንምሉእ ስምዒታዊ ኮይኑ ምብካይ ይጅምር። እቲ ሓደ ግዜ ናይ ዓለም ዝበለጸ ኣቦ ከም ዝኸውን ቃል ኣትዩሉ ነበረ ወዱ ብስነ ስርዓት እኳ ክሓቑፎ ኣይከኣለን። ግዜ ሓሊፉ ኣብ 1960 ሮበን ደሓን ኮይኑ ስለ ዝነበረ ምስ ዲያናን ወዱን ንእንግሊዝ ይመጽእ። ግን ክዓርፍ እንከሎ ምትንፋስ ተቸጊሩ ስለ ዝነበረ ብህጹጽ ንሆስፒታል ይውሰድ። እቲ ዝቕጽል መዓልቲ ዲያና ክትሪኦ ክትመጽእ እንከላ እቲ ዶክተር ክሪኣ ከም ዘይደለየ ይነግራ። ዲያና ሰብኣያ ብዙሕ ጸገም ከም ዘሕልፍሎን ከም ዝኸበዶን ተረዲእዋ በይኑ ሓዲጋቶ ንኽትከይድ ፍቓደኛ ትኸውን። ድሕሪ 2 መዓልቲ ክልተ ኣሕዋታ ንዲያና ንሮበን ክርእይዎ ይመጹ። ኣብዚ ሰዓት ሮበን ምዝራብ ግን ኣይከኣለን። እንታይ ከም ዝብሎ ንኽፈልጡ እውን ከንፈሩ ምንቅስቓስ እዮም ዝርእዩ ነይሮም። ድሕሪ ዝተወሰነ ሙከራታት እውን ሮበን ካብቲ እኒኦዎ መከራ ንኽገላግልዎ እዩ ዝነግሮም ነይሩ። ድሕሪ ዝተወሰኑ ሰዓታት ብዛዕባ እቲ ጉዳይ ንዲያና ይነግርዋ። ሮበን ንስድርኡ ክኸውን ዘይኽእል ሰብኣይ ብምዃኑ ብጣዕሚ ከም ዝሓዘነ ብደንቢ ገይሩ እዩ ተረዲእዎም። ንዲያና እውን እናተሳቐየ ካብ ትርእዮ ብሰላም ንኽዓርፍ ፍቐድሉ ኢሎም ይመኽርዋ። ዲያና ግን ምስኦም ኣይተሰማምዐትን። ናይ ሰብኣያ ሞራል ዝገበረት ጌራ ናብ ነበሮ ከም ትምልሶ እውን ንኽልተ ኣሕዋታ ትነግሮም። ኩሉ ግዜ ዋላ ገጽ እናኸልኣ ዲያና መዓልቲ መዓልቲ እናመጸት እያ ትርእዮ ነይራ። ምንም ከይተረበሸት እውን ንሰብኣያ ብደንቢ ጌራ ትንከባኸቦ። ኣዋርሕ ይሓልፉ። ሮበን ግን ዲያና ሓዲጋቶ ክኸይድ ስለ ዝደለየ ጥራይ ኩሉ ግዜ ሕማቕ ገጽ እዩ ዘርእያ ነይሩ። ኣብዚ ብርኪ እዚ ምዝራብን ምብላዕን ዋላ ይኽኣል ንህይወት ዝነበሮ ድሌት ግን ብጣዕሚ እዩ ቀኒሱ። ክመውት እዩ ዝደሊ ነይሩ። እቲ ቀሺ ቀልጢፍካ ንኽትሓዊ ኢሉ ክጽልየሉ እንከሎ እውን ንኽመውት ጸልየለይ ኢሉ ይኹርየሉ። ከምኡ ኢሉ ሓደ ዓመት ምሉእ ኣብቲ ሆስፒታል ምስ ጸንሐ ንዲያና ካብ ልቡ ክዛረባ ከም ዘለዎ ይፈልጥ። ትኽክለኛን ስነ ስርዓት ዘለዎ ህይወትን ከም ዘይነብር እናፈለጥኪ ንምንታይ ኢኺ ትመላለሲ ኢሉ ይሓታ። ንዓይ ረስዕኒ እሞ ናይ ባዕልኺ ምስ ካሊእ ሰብ ሓድሽ ህይወት ጀምሪ። ኣነ ተመሊሰ እቲ ነበርክዎ ሰብ ከም ዘይከውን ግልጺ እዩ ኢሉ ይነግራ። ዲያና እውን ፍሽኽ ኢላ ንዓኻ እምበር ንኻሊእ ሰብ ፈጺመ ኣይደልን። ወድና እውን ወይ ኣይተዛረብካኒ እምበር ጆናተን ኢለ ሽም ኣውፂኤሉ እየ ኢላ ትነግሮ። እዚ ሽም ምስ ሰምዐ ሮበን ንወዱ ዋላ ሓንቲ ነገር ክገብረሉ ብዘይምኽኣሉ ብጣዕሚ ሓዚኑ ምብካይ ይጅምር። ዲያና እውን ሰብኣያ ኣብ ናይ ባዕሉ ገዛ ከይነበረ ክመውት ስለ ዘይደለየቶ ሓደ ዝኣረገ ገዛ ክትገዝእ ትኸይድ። ካብ ወለዳን ባዕላ ሰሪሓቶን ዝነበረት ቅርሺ ኣኻኺባ ገዛ ትገዝእ እሞ ብደንቢ ጌራ ተጽርዮ። ናብቲ ሆስፒታል ተመሊሳ እውን ነቲ ንሮበን ዝከታተል ነበረ ዶክተር ትረኽቦ እሞ ሕክምንኡ ኣብ ገዛ ኮይኑ ክቕጽል ይኽእል ተኾይኑ ትሓቶ። እቲ ዶክተር ግን ፍቓደኛ ኣይነበረን። ሮበን ዝትንፍሰለን ኣሎ ማሽናት ባዕልትና ክንከታተለን ኣለና። ተዘይተኸታቲልናየን ኣብ ዝኾነት ሰከንድ ክመውት ከም ዝኽእል ይነግራ። ከምኡ እውን ፖሊዮ ዝሓዞም ሰባት ኩሉ ግዜ ክሳብ ዝሞቱ ሆስፒታል እዮም ዝጸንሑ። ዲያና ግን እዚ ኩሉ ሰሚዓ ዋላ ተስፋ ክትቆርጽ ኣይተዳለየትን። ድሕሪ ሰለስተ መዓልቲ ንሓደ ዶክተርን ነርስን ሮበን ካብቲ ሆስፒታል ንክተውፅኦ ክሕግዝዋ ትልምኖም። መጀመርያ እቲ ዶክተር ፍቓደኛ ኣይነበረን፣ ምኽንያቱ ካብ ስርሑ ክባረር ይኽእል እዩ። ዲያና ብተደጋጋሚ ምስ ለመነቶ ግን እምቢ ክብል ኣይከኣለን። ኣብቲ ዝቕጽል መዓልቲ ኩሉ ሰብ ኣብ ምስሑ እንከሎ እቲ ዶክተርን እታ ነርስን ንሮበን በቲ ሆስፒታል ኣውፂኦም ንዲያና ከም ዝህብዋ እዮም ተሰማሚዖም። እቲ ለይቲ ንሱ ኣብ ጥቓ ሮበን ደቂሱ ዝነበረ ተሓካሚ እቲ ፕላን ሰሚዕዎ ስለ ዝነበረ ሰበይትኻ ዝሓሰበቶ ፕላን ብጣዕሚ ሓደገኛ እዩ፣ ክትመውት ትኽእል ኢኻ ኢሉ እውን ይነግሮ። ሮበን ግን ኣብ ክንዲ ምፍራሕ ካብቲ ሆስፒታል እንተወፂኡ ብህይወት ክነብር ከም ዝኽእል ይነግሮም። ምስቲ ተሓካሚ እውን ብህይወት ከም ዝጸንሕ 5 ፓውንድ ቁማር የትሕዝ። እቲ ዝቕጽል መዓልቲ ሮበን ዘውፅሉ ሰዓት ምስ ኣኸለ እታ ነርስን እቲ ዶክተርን ሒዞሞ ይኸዱ። ግን ብዙሕ ከይረሓቑ እቲ ዶክተር ይሪኦ እሞ ብጣዕሚ ይኹርይ። ሮበን ቀልጢፍኩም ናብ ምህራሱ መለስዎ ክብሎም እንከሎ ሮበን ክምለስ ከም ዘይደሊ ነጊሩ ክኸይድ እንተደልዩ መሰሉ ምዃኑ የረድኦ። ንፖሊስ ደዊለ ኣብ ሆስፒታል ዓፂኒ ኢለ እውን ክኸሰካ ኢሉ የፈራርሖ እሞ እቲ ዶክተር ፍቓደኛ ይኸውን። ናብ መኪና ተሰቒሉ ክኸይድ እንከሎ እውን እቲ ዶክተር ኣብ ውሽጢ ሰሙን ከም ትመውት ርግጸኛ ኢሉ ይዛረቦ። ናብ ገዛ ክበጽሕ እንከሎ ኩላቶም ሶም ስድራ ካብ ገዛ ወፂኦም ናብ ውሽጢ ንኸእትይዎ ይጓየዩ። ናብ ዓራት ምስ ኣደይዎ እውን ወዱ ጆናተን ሰላም ክብሎ ይመጽእ። ሮበን እውን ፍሽኽ ኢሉ ንመጀመርያ ግዜ ንወዱ መሊሱ ሰላም ይብሎ። ኣብቲ ዝቕጽል መዓልቲ ጆናተን ምስ ከልቡ እናተጫወተ እንከሎ በጋጣሚ እታ መተንፈሲት ማሽን እትሰርሐሉ ሶኬት ይመስትዎ። ሮበን ንምትንፋስ ተጸጊሙ ሰብ ክጽውዕ ይሞክር፣ ግን ምንም ዓቕሚ ኣይነበሮን። ግን ዲያና ኣብ ትኽክለኛ ሰዓት ናብቲ ክፍሊ ትመጽእ እሞ እታ ሶኬት መሊሳ ተእትያ። እቲ ምሸት ንሱ ኣዕሩኽቱ ንሮበን እንቋዕ ንገዛኻ መጻኻ ኢሎም ምድላው ይገብሩሉ። ሮበን ጥዑይ እንከሎ ብጣዕሚ ለዋህን ምስ ሰባት ጽቡቕ ርክብ ዘለዎን ሰብ እዩ ነይሩ። ከምኡ ስለ ዝኾነ እውን ብዙሓት ኣዕሩኽቲ ከም ዘለዎ ርኢና ኣይክንግረምን። ኣብቲ ምድላው እውን ዲያና እቲ ንግሆ ዝተፈጠረ ነገር ነቶም ተዓደምቲ ትነግሮም። እዚ ምስ ሰምዐ ዓርኩ ንሮበን ዝኾነ ቴዲ ድምፁ ትሑት ምንባሩን ሰብ ክሰምዖ ብዘይምኽኣሉን ብጣዕሚ ይሓዝነሉ። ሮበን ድምፁ ይስማዕ ስለ ዘይነበረ እውን ሓገዝ ክደሊ እንከሎ ጸቒጡ ሰብ ክጽውዐሉ ዝኽእል ማሽን ይፈጥረሉ። ሮበን ርእሱ ጥራይ የንቀሳቕስ ስለ ዝነበረ ቴዲ እታ ማሽን ብርእሱ ንኽነኽኣ ኣብ ጥቓ ርእሱ ይገብረሉ። ድሕሪ ሓደ ሰሙን ቴዲ ካሊእ ፍልይ ዝበለ ፈጠራ ሒዙ ይመጽእ። ሮበን ሰብ ክደሊ እንከሎ ክጽውዐላ ዝኽእል ፍልይ ዝበለት ደወል እያ። ኣብቲ ዝቕጽል መዓልቲ ሮበን ወዱ ኣብ ዓረብያ እናተጫወተ ኣብ ደገ ይሪኦ። ሽዓ እውን ፍልይ ዝበለት ሓሳብ ትመጸሉ እሞ ንቴዲ ናብ ዓራቱ ንኽመጽእ ይጽውዖ። ቴዲ እውን ብዙሕ ግዜ ከይወሰዶ ሮበን ክንቀሳቐሰላ ዝኽእል ዊልቸር ይሰርሐሉ። ንኽልተ ዓመት ኣብ ዓራት ደቂሱ ድሕሪ ምጽናሕ ካብቲ ገዛ ክወጽእን ምስ መሓዙቱ ክንቀሳቐስን ዕድል ይረክብ። ኣብቲ ዝቕጽል መዓልቲ ሮበን ነቲ 5 ፓውንድ ኣትሒዙሉ ነበረ ዓርኩ ንኽርኢ ናብቲ ሆስፒታል ይኸይድ። ሮበን ብህይወት ከም ዘሎን ክንቀሳቐስ ከም ዝኽእልን ብምርኣዮም እውን ኩላቶም ብጣዕሚ ይግረሙ። ሮበን እውን ምስ ኩሎም ተሓከምቲ ምስ ተጫወተ ነቲ ወዲ 5 ፓውንድ ኣይትበኒ ዲኻ ኢሉ እናቐለደ ይስሕቕ። ድሕሪ 3 ዓመት ኣብ 1965 ሮበን እቲ ናይ ዊልቸር ህይወቱ ሙሉእ ንሙሉእ ይለምዶ። ሓደ ምሸት ሮበን ምስ ዲያና እናተዛረቡ እንከለዉ ወዱ ናይ ቀደም ፎቶታቱ ዝሓዘ ኣልበም ሒዙ ይመጽእ። ኣብቲ ኣልበም እውን ኣቦኡ ናይ ቡና ነጋዲ ቅድሚ ምዃኑ ወታደር ኮይኑ ዝተልዓሎም ፎቶታት ነይሮም። ዲያና ናብ ክሽነ ክትከይድ እንከላ እውን ጆነሰን ንሮበን ንኬንያ ብሓደ ክንከይድ ንኽእል ዶ ኢሉ ነቦኡ ይሓቶ። እንድሕር ኬድና ዊልቸርካ ባዕለይ ክደፍአልካ እየ ኢሉ ብዘሕዝን ድምፂ ይዛረቦ። ሮበን እዘን ናይ ወዱ ቃላት ሰሚዑ ፍሽኽ ይብል፣ ግን ሕጂ እውን ምንም ክገብር ብዘይምኽኣሉ ብጣዕሚ እዩ ተናዲድኒ። ኣብ ዝቕጽል መዓልቲ ዲያና ሓንቲ ዓባይ ቫን ትገዝእ እሞ ሮበን ናብ ውሽጢ ብቐሊሉ ንኽኣቲ እቲ ናይ ድሕሪት ወንበራት ተልዕሎ። ግን ኣብቲ ድሕሪት ሮበን ንበይኑ ዝተመቸወ ኮይኑ ስለ ዘይተረኣያ እቲ ናይ ቅድሚት ወንበርን እቲ ማዕጾን ነቒላ ኣብ ጎና ኮፍ ንኽብል ትገብሮ። 5 ዓመት ሓሊፉ ኣብ 1970 ሮበን ኣብ ገዝኡ ናይ ጆናታን ዓመት ምስ ኣዕሩኽቱ እናበዓለ ይጸንሕ። ኣብቲ ምድላው ዲያና ንሮበን ምስ ብዙሓት ኣጓላት እናተዛረቡ ክትሪኦ እንከለዋ ብጣዕሚ ትቐንእ። ኣብ ተመሳሳሊ ሰዓት ሮበን እውን ዲያና ምስ ካሊእ ወዲ እናውግዐት ክሪኣ እንከሎ ብጣዕሚ ይቐንእ። እቲ ምሸት ንሱ ንኽድቅሱ እናተዳለዩ እንከለዉ ሮበን እቲ ዝረኣዮ ነገር ሪኡ ሱቕ ክብል ስለ ዘይከኣለ ምስ ካሊእ ህይወት ክትጅምር እናኸኣልኪ ንምንታይ ኢኺ ምሳይ እኒኺ ኢሉ ደጊሙ ይሓታ። ዲያና እውን ንእሽተይ ቅንኣት እናተሰምዓ ሰብኣየ ኢኻ፣ ካሊእ ሰበይቲ እውን ክትንከባኸበካ ኣይደልን ኢላ ትነግሮ። ሮበን እውን ቁሩብተይ ምስ ሰሓቐ ከማኺ ዝበለት ሰበይቲ ስለ ዝሃበኒ ንፈጣሪ ኩሉ ግዜ መመስገኒ እየ ኢሉ ይዛረባ። ቅድሚ ምድቃሶም እውን ናብ ናይ ቴዲ ገዛ ንስፔን ኬድናን ቁሩብ ንዘናጋዕ ኢሉ ሓሳብ የልዕለላ። ድሕሪ ሓደ ሰሙን እውን ሮበን፣ ዲያና፣ ጆናታንን ካሊእ ቤተሰቦምን ንስፔን ይኸዱ። ንዝተወሰኑ መዓልታት እናተንቀሳቐሱ ይጸንሑ እሞ ናብ ናይ ቴዲ ገዛ ንባርሰሎና ይኸዱ። ኣብ መንገዲ ግን እቲ ሮበን ዝትንፍሰሉ ቱቦ ሓዋ ብዘይኮነ መንገዲ ሸኪዕዎ ስለ ዝነበረ ይስበር። ካብ መኪና ወሪዶም እውን ንሮበን ብፍጥነት ብኢዶም እናተንፈስዎ ይጸንሑ። እናተጨነቑ እንከለዉ ሓደ ለዋህ ሰብኣይ ብጥቕኦም ይመጽእ እሞ ናብ ከተማ ሒዝዎም ንክኸይድ ፍቓደኛ ይኸውን። ዲያና እውን ንሓዋ ምስቲ ዓብዪ ሰብኣይ ንከተማ ከይዱ ንቴዲ ቀልጢፉ ንክመጽእ ንክነግሮ ትልእኾ። ኣብቲ ዝቕጽል መዓልቲ ሓደ ቀሽን ብዙሓት ኣመንትን እቲ ከባቢ እናሓለፉ ንሮበን ይርእይዎ እሞ ታሪኹ ምስ ሰምዑ ዝተወሰነ መዓልታት ንኸዘናግዕዎ ኣብኡ ይጸንሑ። ቴዲ ንኽሕግዞ ክሳብ ዝመጽእ እውን ምስኡ ኣብኡ ከም ዝጸንሑ ቃል ይኣትዩ። እሱ ጥራይ ዘይነበረ ካልኦት ኣብቲ ገጠር ዝነብሩ ሰባት ናብኡ መጺኦም ንሮበን ንኸዘናግዕዎ ይጽውዖም። ሮበን እዚ ብምርኣዩ ብጣዕሚ ይድነቕ። ሰባት ከምዚ ኢሎም ክሕግዝዎ እንከለዉ ንምንታይ ኣመስጋናይ ከም ዝነበረ እውን ንነብሱ ይጸልእ። ካሊእ ይትረፍ ንኽሓዊ ዝጽልየሉ ነበረ ቀሺ እውን እዩ ተጻሪፉ። ብዚ ተግባር እዚ እውን ካብ ልቢ ምንሳሕ ይጅምር። ድሕሪ ክልተ መዓልቲ ቴዲ ናብቲ ቦታ ይመጽእ። ሮበን ብዙሓት ሰባት ከቢቦሞ ስለ ዝረኣየ እውን ብዙሕ ኣይተደነቐን። ምኽንያቱ ሮበን ጥዑይ እንከሎ ንብዙሓት ሰባት ዝሕግዝ ዝነበረ ጽቡቕ ጸባይ ዝነበሮ ሰብ እዩ። ነገራት እናተስተኻኸሉ እውን ይመጹ። ናይ ሮበን መተንፈሲ ማሽን ምስ ተዓረየ እውን ኩሉ ሰብ የጣቕዕ። ኣብቲ ዝቕጽል መዓልቲ ሮበን ኣብ ናይ ቴዲ ገዛ እናዓረፈ እንከሎ ዶክተር ክሊሚት ዝተባህለ ወዲ ናይ ሮበን ዊልቸር ንኽርኢ ይመጽእ። ሮበን ቴዲ ንኽረክብ ንስፔን ዝመጸ ንኸምኡ ዝበሉ ምንቅስቓስ ዘይኽእሉ ሰባት ዊልቸር ብምስራሕ ቢዝነስ ክጅምር ስለ ዝደለየ እዩ። ክሊሚት እውን እቲ ወንበር ምስ ሞከሮ ብጣዕሚ ይድነቕ እሞ ንሮበን እና ቴዲ እንድሕር ደኣ ብደንቢ ጌርኩም ሰሪሕኩሞ ኣብ እንግሊዝ ባዕለይ ክሽቅጠልኩም እየ ኢሉ ቃል ይኣትየሎም። ሮበን ንእንግሊዝ ተመሊሱ እቲ ስሩሕ ንኽጅመር ባንኪ ልቓሕ ክሓትት እንከሎ ፍቓደኛታት ኣይነበሩን። ድሓር እውን ናብ ዝፈልጣ ዝነበረት ሓንቲ ሃፍታም ሰበይቲ ይኸይድ እሞ ናይ ዊልቸር ካምፓኒ ንክኸፍት ቅርሺ ከም ዝደለየ ይነግራ። መጀመርያ ፍቓደኛ ኣይነበረትን፣ ግን ሮበን ክንደየናይ ዝኣክል ሓቦኛን ጻዕራምን ምዃኑ ምስ ረኣየት ከም ተህቦ ትነግሮ። ድሕሪ ዝተወሰኑ ዓመታት ሮበንን ዲያናን ቴድን ዝሰርሕዎ ዊልቸር ብጣዕሚ ዓብዪ ቢዝነስ ይኸውን። እቲ ስርሖም ኣብ እንግሊዝ ብጣዕሚ ጽቡቕ ስለ ዝነበረ እውን ኣብ ጀርመን ንኸፋልጥዎ ድሕሪ 2 ዓመት ሮበን፣ ዲያና፣ ቴድን ሓዋን ዲያናን ብሓደ ይኸዱ። ግን ኣብ ጀርመን ምስ በጽሑ እቲ ዕዳጋ ጽቡቕ ኣይከደሎምን። ኣብኡ ዝነበረ ዶክተር እቲ ዊልቸር ንሓካይምና ልዕሊ መጠን ሓደገኛ እዩ፣ ተኣማሚንና ኣብዚ ክንሰዶም እውን ኣይንኽእልን። ኣብ ልዕሊኡ ኩሎም ተሓከምትና ኣብ ዊልቸር ተሰቒሎም እንድሕር ደኣ ንገዝኦም ከይዶም ሆስፒታላትና ክንድኡ ቅርሺ ኣይክሰርሑን። ሮበን ግን እናተኻትዖም እንከሎ ገና መልሶም ከይሃቦም ንኽወጽእ ይነግርዎ። ኣብቲ ዝቕጽል መዓልቲ ሮበን ምስ ናይ ጀርመን ኮንፈረንስ ኣኼባ ይገብር እሞ ሓሳቦም ክቐይሮም ይሞክር። ኣብቲ ኣኼባ እውን ፓራላይዝ ክኸውን እንከሎ ከመይ ተስፋ ቆሪጹ ከም ዝነበረን ነቶም ከምኡ ዝበሉ ፓራላይዝ ዝኾኑ ሰባት ተስፋ ንኽህብዎምን ይልምን። ጀርመን ንፓራላይዝ ዝኾኑ ሰባት ዝበለጸ ሓገዝ ከም ትገብር መግለጺ ዋላ ሂባ ተነበረት ጉራ እዩ እምበር ነቶም ሰባት ምንም ተገዲሳ ኣይትፈልጥን። ኣነ ዋላ ፓራላይዝ ይኹን ደኣ እምበር ማንም ሰብ ክነብሮ ዘይኽእል ሕጉስ ናብራ እየ ዝነብር ኣለኹ። መጀመርያ ፓራላይዝ ክኸውን እንከለኹ ተስፋ እየ ቆሪጸ ነይረ፣ ምኽንያቱ ኣብ ዓራት ዝተኣሰረ ሰብ ኣብ ምንታይ ክበጽሕ ይኽእል ኢለ ስለ ዝኣምን ነበርኩ። ግን ሰበይተይ ብተስፋ መሊኣ ህይወት ክቕጽል ስለ ዝገበረትኒ ኣብ ዊልቸር ተሰቒለ ክእንግሊዝ ንጀርመን መጽየ እኒኹ። ሰበይተይ ወደይ እናዓበየ ንኽርኢ ጥራይ እያ ኣበረታቲዓኒ ነይራ። ሕዚ ግን ካብኡ ሓሊፈ ናይ ካልኦት ሰባት ህይወት ንምቕያር እውን ይሰርሕ ኣለኹ ኢሉ ናይቶም ኮንፈረንስ ልቢ ዝነክእ ዝርርብ ይገብር። ቅጽል ኣቢሉ እውን ኣነ ንጀርመን ዝመጻኹ ንዞም ተሓከምቲ ነጻነት ንኽህልዮም ዕድል ንኽትህብዎም ክነግረኩም እየ። ከም ትቕብልዎ እውን ኣይጠራጠርን ኢሉ ንኹላቶም የደንቖም። ድሕሪ እዚ 8 ዓመት ይሓልፉ እሞ ኣብ 1981 ንሮበን ነገራት ብጣዕሚ ይበላሸዩ። ሓደ ምሸት ናይ ሮበን መተንፈሲ ማሽን በዝሒ ደም ስለ ዝነበረት ዲያና ብጣዕሚ ትድንግጽ። ኣብቲ ዝቕጽል መዓልቲ ሮበን ሆስፒታል ይኸይድ እሞ እቲ ዶክተር እቲ ናይ መተንፈሲ ማሽኑ ኢንፌክት ከም ዝኾነን እናኸበደ ከም ዝኸድሎን ይነግሮም። እቲ ዶክተር ሓዲግዎም ምስ ከደ ጆናተን ነዲኡ ከጽናዕንዓ ብደንቢ ገይሩ ይሓቕፋ። ብዙሓት ዓመታት ይሓልፉ እሞ ሓደ መዓልቲ ጆናተን ንኽልቲኦም ስድርኡ ናብ እምባ ንኽድይቡ ይነግሮም። ኣብኡ እንከለዉ እውን ሮበን ብዛዕባ ሓደ ወታደር ታሪኽ ይነግሮም። ብጣዕሚ ይሳቐ ስለ ዝነበረ ብጥይት ንኽቐትልዎ ለሚንዎም። ሮበን እውን ብደገ ዋላ ደሓን ከም ዘሎ ዋላ ደኣ ይምስል እምበር ከምቲ ወታደር ከም ዝተሰምዖ ይነግሮም። ንጆናተን እውን ኣነ ናይ ኣቦነት ስርሐይ ወዲአ ኣለኹ፣ ንስኻ ሰብኣይ ስለ ዝኾንካ በጃኻ ገላግለኒ ኢሉ ንወዱ ይዛረቦ። ጆናተን እዚ ብምስምዑ ብጣዕሚ ይርበሽ፣ ግን ኣቦኡ ክንደየናይ ዝኣክል ቃንዛ ከም ዘሕልፍሎ ንኽርዳእ ይሙክር። ዲያና እዚ ክትሰምዕ እንከላ ብጣዕሚ ትናደድ፣ ምኽንያቱ እዚ ኩሉ ዓመታት እናተንከባኸበት ዘጽንሐቶ ሰብኣያ ሓዲግዋ ንኽኸይድ እዩ ዝሓትትሎ። ካብኡ ርሕቕ ኢላ ተናዲዳ ቁርብተይ ተራጊማ ትምለስ እሞ ሮበን ዝስምዐሎ ቃንዛ ክስምዓ ስለ ዘይኽእል ዕሽሽ ክትብሎ ከም ዘይትኽእልን ሓሳቡ ናይ ምቕባል ግዴታ ከም ዘለዋን ትርዳእ። ድሕሪ ዝተወሰኑ ሰሙናት ዓርኩ ንሮበን ዝኾነ ሓደ ዶክተር ብዛዕባ ሓሳቡ ንኽዘራረብ ናብቲ ገዛ ይመጽእ። ብዛዕባ እቲ ሕማሙ ምንም ኣይሓተቶን፣ ምኽንያቱ ሮበን ንዓመታት ብሰንኪ ሕማሙ ክንደየናይ ዝኣክል ከም ዝተቐንዘየ ብደንቢ ገይሩ ይርድኦ እዩ። እቲ መዓልቲ ንሱ ዘረብኦም ቅልል ዝበለ እዩ ነይሩ። ዝተወሰኑ ቀልድታት እናልዓሉ እናሰሓቑ። ናይ ሮበን ኩነታት ብጣዕሚ ከቢድ ዋላ እምበር እቲ ዓርኩ ቅልል ኣቢሉ ክመውት ተደልዩ ከም ዝሕግዞ ቃል ይኣትየሉ። ኩሉ ነገር ተዳልዩ 3 ወርሒ ምስ ሓለፈ ኩሎም ቤተሰብ ንሮበን ክሰናበትዎ ይመጹ። እቲ ስነ ስርዓት ብዙሕ ሰሓቕን ሙዚቃን ዝበዝሖ ናይ ሓጎስ ፕሮግራም እዩ ነይሩ። ሮበን ክመውት ዝሰናበትዎ ኣለዎ ኣይመስልን። እቲ ምድላው ተወዲኡ ሮበን ናብ ምድቃሱ ክኸይድ እንከሎ ግን እቲ መተንፈሲ ማሽኑ ደጊሙ ምድማይ ይጅምር። ዲያና ኣመና ትበኪ እሞ ምስ ዕረ ይህሉ ኣብ ጎኑ ትድቅስ። ምስ ሰብኣያ ዝነበራ ናይ መጠረሻ ለይቲ ንምስትምቓር። እቲ ዝቕጽል መዓልቲ ዲያና ዕድመ ልክዓ ክትፈርሖ ዝነበረት መዓልቲ ይመጽእ። ሮበን እቲ ዶክተር ዓርኩ ከም ዝመጽእ ኣሎ ነጊሩ ንኹሎም ቤተሰቡን ንዕኦምን መልእኽቲ ክሳብ ዝገድፍ ኣብ ደገ ንኽጽበይዎ ንዲያናን ጆናተንን ይነግሮም። ዲያና እውን ንወዳ ሒዛቶ ንኽጽበዩ ናብ ሓደ ሬስቶራንት ይኸዱ። ድሕሪ ሓደ ሰዓት እቲ ዓርኩ ንሮበን ዝኾነ ዶክተር ኣብ መኪንኡ ተሰቒሉ ክገዝኦም እናወጸ ትሪኦ። እናጎዩ ናብ ናይ ሮበን ክፍሊ ኣትዩ እሞ ዲያናን ጆናተንን እናተባረዩ ይሰናበትዎ። ንዲያና ተሰናቢቱ ምስ ወድአ ሮበን ንጆናተን እታ መተንፈሲት ማሽኑ ንኸጥፍኣ ይነግሮ። ናይ ዲያና ናይ ስንብት ታራ ክኣክል እንከሎ ግን ምንም ኣይተዛረበትን። ብዙሕ ፍቕሪ ዝመልአን ኣዒንታ ንብዓት እናወረደን ንሮበን ስቕ ኢላ ትሪኦ። ኣብታ ሰከንድ ንሳ ሮበን ኩሉ ዘሕለፎም ጽቡቕ ሰዓታት እናዘከረ ኣዒንቱ ይዕምት። እዚ ፊልሚ ካብ ሓቀኛ ህይወት ታሪኽ ሮበን ካቨንዲሽ ዝተሰርሐ እዩ። ዶኳትር ኣብ 3 ወርሒ ከም ዝመውት ምስ ነገርዎ ወዱ እናዓበየ ንኽርኢ ን36 ዓመት ይነብር። ካብዚ ፊልሚ ብዙሕ ተማሂርኩም ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ፣ ሓሳብ ርእይቶኹም ኣብ ኮመንት ምግዳፍ ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።